سلام وسناين عاكم يخون كبرات خطاتلتينا إذا channel أقدمنا نمكتتالكم بخبري إن عدمنا شير لايك سبسكرايب بمقبارون كتدقاقفونا أنا تلابنا نامنا لهم زيناتات سبورت كنسقرينا سعبنا بيلي نام مبابي دبدابي ليهم نعلمنا نقص كعس اقر برازيلاو بيلي ناب تزفت واتسألين فرنساوي كيلان مبابي بمقنعات معالت لدتنا يتستقواتاي فلي زبالة ملأخت كمزل أخلو تحبيرهم اتود سمانيان حدن عمت بمنقد تويترو نام مبابي أبزل أخو دبدابي روحوس عمت لدت امنيلكا انقعنا مبل عسران سلستن عمت لدت كادما أساقاقركا عمت سلامن عوتن دما يقبرلكا دحر مبال تسفا قبر كم كخب إنا دم أكاخد كتسلكم ون ممليسكا كتبرر بعال ملو تسفاي كم زبولو تفريد بيلس عبو مبابا كل جزير اسخاقنا عيوت صباحة قداميت معالتنا يتحدش قعزئة كبل كل جزير نقدميت كسقون كم زلو مخيرهم بلوس أتقعي فرنساويت كلا بي اس جي مبابا بعسرات حساسيونا مبال عسران سلستن عامة لدتو تسقاقيرهم نعلة لدتو دما مستققانتو بمخان بتصبو كم زذكرات تقاليسهم مبابا نبع على عامة لدتو بخمي كم زحلوفون محبار مستققانتو أب حدا عب تورتان تحدى لدتن كبيبون كلو زر درقص إلى أسنيو أما حبراوي مراخب يقولوا ملتيفهم بزي كازم مبابا مس بيلس تلعلو درق أسألون وسيخو أما حبراوي مراخب تاتو زلط أفو كم زلو تحبيرهم بيلن مبابا كابتا أبكل تشعن عسر شعتن أباريس مرخابهم أزي معروخ مخانهم يزقلتهم كن محجوهم بيلن أبكوخو بي إش جي مبابا ناي تحم أزبل دبدابة بسرع كم زلخ يزقلتهم ولا فرنسا كابيرو كل تشعن عسران مسوات مبابا زد سنان عمل أخت كم زل أخلو يذكرهم بيلك كن محجي نزلنا كتك زخل أواتاي كيلان مبابي وكبل قبل علم مبابي زلو وأدنا وطن بقعتن مقلاصو أي رسعن بيلي بسنك زقات وطر من شرو أب هوسبيتال ساو باولو حكمنا وكتتل أم مقباري وزركب زلوم غوارديولا نخلت تتصاوتو متنقاتا هيبوم فيليب فودنن جاغريليشن كاب غوارديولا متنقاتا قريبولهم نساتهم نزنيا سلطانيو متنقاتا زقربولهم زلو بزرئيو زلو زي سبورتاو طبيعت مخانو تحبيرهم بسنبت أبستخايدة قطن بريمير ليج سيتي نيوكاسل سيتي قبل على نيوكاسل 4 تبادو معواتا زذكر كوينو اتهم كلتا كفافلت قنا قد محمشتا معالتاتا أبستخايدة قطن سيتي قبل على ليد الشوعات تبادو دحر معواتا تختيلهم قبل تاو تليتنا عندرو كمستسألو زقل زلوم نستعذب بنصوا وانجا بريمير ليج كم زحلف عمد كداغمان زصعر زلو غوارديولا غنا بتغباراتهم تصاوت استسمعوا قريتا دحر مغلاص كم زعينت كاب سبورتاو سنه مغبار وصاتر يوم من صبرا نغسغاسو من عوتهم من زعنقف سلازخونه بزي زخونه قدمه كونه تقلاطيفهم كقارصوا اطنقيولهم غوارديولا نزربا زسمع دحر قبل على نيوكاسل بغفح معواته ابزهبو غازيطاوي مغلصيوم نسو زحلف السولوس قبل على ليد الشوعات تبادو مستعوتنا فودن غريليشن مشوتو قبلتاو تليتنا عندرون نازلولون يوم تسائلون بمحبراو مراخب زرقيحهم بوغاني نزم مسرا أخو سنبيدي مخنيات أزوم تتصاوتي أب عوتا كلوسن تسلزخونو كمون أنصار نيوكاسل تصاوتا أنا تتصبي الناس سلمنتاي زي عرف يو أتحساسي وني كم تزبلكو دما كي عرف يوم أنصار نيوكاسل قد يموم دحر مبال بتقبارهم حما كم استسمعو قاليسوم أبتا أنصار لي دستخايلة قد ود عسران حدن فودن كم دما ود عسران شدشان عامت غريليش كلت يوم شوتو أمز جيبوم يوم غوارديولا أبتا زهبو غازيطاو مجلس وسيخو بوغاني كاميرا وصاي قبل على طباي تصاوت امنات صيتي زكاتاتل مخنياتو حدا تصاوتاي كاميرا وصا انت دا طباين سنه سرعتن زيبلو اب صوتاون بومنصرو زحمق طنق سعر دما يخون سلازي تصاوتاي كل غزي مستوعلت كخونو لوم مخنياتو اب قنه بعل دزر معنو تغباراتن عندران كسنا خلوم يبلون مخنياتو صوات ملعالي زصبيم زلو كبل غاليصو اسبانيا واسلطاني توكل قبل علي ماركينيس مفشالو تغليصوم بالاينه توماس توكل صبو تغزغزلا تشيلسي ابز حلفه كرمتين ابال بي اس جي ماركينيس امسار عن خصمبروز زغبرو تفتنه كم زفشلايو زغل زلوم توكل نزي كام نويح عين اودي قلو زنبره ود 27 عامت برازيلاوي نا مسارو عناي مصنبار فتنتات فشلو كم زغدفو يحج تقاليحهم ابت زغبرو فتنتات توكل ماركينيس ب7.5 مليون باوند يقعد غوز مطاطر نيروم انت خونه تسلطان كسلطو اي كالن
ኣብትሽዕ ግዜ ቸልሲ ንተኸላኸላይ ሴቪያ ወዲ 23 ዓመት ጁልየስ ካወንደ ከተፈርሞ ኣብ መወዳእታ በፂሓ እኳ ተነበረት ሴቪያ ዋጋ ናይ ተጻዋታይ ስለዝወሰኸትሉ ቸልሲ ከም ዘቋረጸቶ እውን ተገሊጹ ቸልሲ ቅድሚት ንላምፓርድ ተኪኡ ኣብ ጥሪ 2021 ንቸልሲ ከሰልጥን መዝነት ዝተዋሃቦ ትካል ንቲያጎ ሲልቫ ካብ ፒኤስጂ ኣፈሪማቶ ጸኒሓያ እዚ ይኹን እምበር ብመሰረት ሓበሬታ ጋዜጣ ለኢኪፔ ትካል ንብራዚላዊ ማርኪነስ ምስ ወዲ ሃገሩ ቲያጎ ሲልቫ መታን ክሳነ ብምባል ናይ ምፍራም ልዑል ህንጥነት ተሓዲሩ ምንባር እዩ ዝግለጽ ትካል ኣሰልጣኒ ፒኤስጂ ኣብ ዝነበረሉ ኣብ ልዕሊ ተጻዋታይ ኣዝዩ ልዑል ኣድናቆት ከም ዝነበሩ ኣብ ትሽዑ ግዜ ገሊጹ ነይሩ ማርኪነስ ኩሉ ብቕዓት ዝወነነ ተጻዋታይ ብእምሮን ብኣካልን ዝጻወት ድማ እዩ ኣብ ኩሉ መስመር ኣትዩ ክሕግዝን ከድምዕን እውን ዓቕሚ ዘለዎ እዩ ብሓፂሩ ማርኪነስ ልብን መትን ናይ ፒኤስጂ ክብል ትካል ኣሰልጣኒ ፒኤስጂ ኣብ ዝነበረሉ ንማርኪነስ ንኢድዎ ነይሩ ቸልሲ ወዲ 22 ዓመት እንግሊዛዊ ኣከፋፋሊ ትሬቮ ካሎባህ ናብ ኣድሕር ምምፁ ትጽቢት ዘይተገብረሉ ዓወትን ጸብለልታን ተርኢ ከም ዘላ እዩ ዝንገር እንተኾነ ኣብ ናይ ምክልኻል ዓማ ሃጓፋት ከም ዘለዋ ይሕበር ምክንያቱ ሓያለ ካብ ተኸላኸልታ ውዕሎም ኣብ ዝመጽእ ክረምቲ ዝዛዝሙ ብምዃኖም እዩ ተወሰኽቲ ዜናታት ብሉጽ ኣጥቃዓይ ቦርሲያ ዶርትመንድ ኤርሊን ሃላንድ ካብ ባርሳ መጽዋዕታ ክቐርበሉ ይጽበ ክህሉ ከም ዝኽእል ወኪሉ ራዮላ ገሊጹ እዚ ድማ ነታ ከተፈርሙ ኣመና ብሂጋዝ ዘላ ካታሎኛዊት ክለብ ዓብ ፍናን ክኾና ምዃኑ ይግለጽ ራዮላ ንኹነታት መጻናይት ተጻዋታይ ኣመልኪቱ ምስ ጋዜጠኛታት ኣብ ዝገበሩ ዕላል ሃላንድ ካብ ዶርትመንድ ክወጽእ ምዃኑ ጥርጥር የብለይን እንተኾነ ምስ ዝኾነት ጋንታ ዝገበርናዮ ቅድመ ዝርርብ የብልና እንድሕር ምባል ምናልባት ሃላንድ ነተን ወግሕ ጸብሒ ዘጣይቃሉ ዘለዉ ዓበይቲ ክለባት እወታዊ መልሲ ክህበን ዘይመረጸሉ ዘሎ ምኽንያት ናብ ባርሳ ክኸይድ ስለዝደለ ክኸውን ከም ዝኽእል ኣሚቱ መጻኢኡ ዝሓሸን ክኸውን እቲ ዝበለጸ ኣማራጺታት ንፍትሽ ኣለና ዝበለ ራዮላ ሃላንድ ምስ ቦርሲያ ንተወሳኺ 1 ዓመት ክጸንሕ ድሌት ከም ዘይብሉ ኣነጺሩ ባርሳ ነቲ ምስ ኣርሰናል ከም ሽንት ገመል ንድሕሪ ዝምለስ ዘሎ ጋቦናዊ ኣጥቃዕ ፐር ኤሜሪክ ኣቡሜያንግ ዝመጽእ ክረምቲ ብልቓሕ ከተፈርሞ ተደናደን ምህላዋ እኳ ይግለጽ እንተሎ ሰሙናዊ መሃይኡ ግና ዕንቅፋት ክኾና ከም ዝኽእል እዩ ዝሕበር ጋዜጣታት ስጳኛ ከም ዝጽብጽብኦ ዘለዋ ተኾይኑ ኣሰልጣኒ ኣርሰናል ኣርቴታ ንመዝነት ሓለቓ ጋንታ ናይ ተጻዋታይ ዝሓለፈ ሰሙን ድሕሪ ምቕንጣጥያ ባርሳ ኣብ ልዕሊኡ ዝጸንሓ ተገዳስነት ከተሓይሎ ዝኽኣለት ባርሴሎና ዋላ እኳ ንፌራን ቶረስ ካብ ማንቸስተር ሲቲ ከተፈርሞ መደብ ተነበራ እቲ ተጻዋታይ ከባቢ 50 ሚልዮን ፓውንድ ወጻኢታት ክሓታ ምዃኑ ምስተገንዘበት ግን ከም መማራጽ ገጻ ናብ ኣቡሜያንግ ከም ዘዞረት ይዝንገረላ ባርሴሎና ሊዮኔል ሜሲ ናብ ፒኤስጂ ድሕሪ ምፍናዋ ሸቶ ናይ ምምዝጋብ ልዑል ክእለት ዘለዎም ብሉጻት ኣጥቃዕቲ ክሳዕ ሕጂ ክትረክብ ከም ዘይከኣለት እዩ ዝንገረላ በዚ ምኽንያት ድማ ኣብዚ ናይ ሎሚ ዓመት ስፖርት ላሊጋ ደረጃ ናብ ሻምናያን ከራሪሎም ማንቸስተር ዩናይትድ ንኤድሰን ካቫኒ ከተፋንዎ ከም ዘይትደሊ ኣፍሊጣ እታ ጋንታ ነዚ ትብል ዘላ እቲ ገዲማ ኣጥቃዒ ውዕሉ የብቅዕ ብምህላው ዝመጽእ ወርሒ ኣብ ዝኽፈት መስኮት ምስጋር ተጻወቲ ካብታ ጋንታ ክወጽእ ከም ዝኽእል ኣብ ዝግለጸሉ ዘሎ እዋን እዩ ጋዜጣታት ስጳኛ ባርሳ ከም መተካእታ ሴርጂዮ አጉዌሮ ኣብ ልዕሊ ዝወዲ 34 ዓመት ኣጥቃዒ ልዑል ተገዳስነት ኣሕዲራ ከም ዘላ ድሕሪ ምጥቃስ ካብ ሜዳ ኦልድ ትራፎርድ ድሕሪ ምስንባቱ መዕለቢኡ ኑካም ከም ዝኸውን ክጽብጽባ ጸኒሐን ካቫኒ ምስ ዩናይትድ ዘሎ ውዕል ብሓደ ዓመት ውሖ ዝሓለፈ ክረምቲ ድሕሪ ምስምምዑ ዛጊት ኣብ 3 ግጥማት ጥራይ ማልያ ሬድ ዴቪልስ ወዲኡ ክጻወት ክኢሉ ዘሎ ፕሬዚደንት ፊፋ ጂያኒ ኢንፋንቲኖ ዋንጫ ዓለም ኣብ ከክልተ ዓመት ምዝካር ተወሳኺ ልዕሊ 3.3 ቢልዮን ፓውንድ ፊናንሳዊ እቶት ክርከቦ ከም ዝኽእል ገሊጹ እቲ ፕሬዚደንት ነዚ ገለጸ እቲ ብኣርሰን ቨንገር ከም ዝተሃንደሰ ዝንገረሉ ልዕሊ 700 ገጽ ዘለዎ ዋንጫ ዓለም ኣብ 2 ዓመት ክካየድ ዝጠልብ እማመት ካብ 211 ኣባላት ማሕበር ናይቲ ውድብ ንዝተዋጽኡ ወከልቲ ዕላዊ ኣብ ዝኾነሉ እዋን እዩ ማሕበራት ኩዕሶ እግሪ ኣፍሪቃን ኤስያን ነቲ እማመት ክድግፍዎን ከለዉ ማሕበራት ኩዕሶ እግሪ ላቲን ኣሜሪካን ኤውሮጳን ግን ዋንጫ ዓለም ከምቲ ዘለዎ ኣብ 4 ዓመታት ክካየድ ይሓሽ ዝብል ሓሳብ ከም ዘለዎም ይዝንገር ካብ ነዳድ ብዝርከብ ዘይተኣደነ ጸጋታት ተሓጊዛ ኣብ ስፖርት ዓብ ወፍሪ ኣብ ምክያድ እትርከብ ስዑድ ዓረብ ኣብ ምምዕባል ዝርከባ ሃገራት ነቲ ተሃራፊ ውድድር ናይ ምእንጋድ ዕድል ይረኽባ ከም ዘለዋ ብምግላጽ ነቲ ፊፋ ኣበጊስዎ ዘሎ እማመ ብዓብ ሓጎስን ደገፍን ካብ ዝተቐበላ ሃገራት በቀዳምነት ከም እትስራዕ ጸብጻባት የመልክቱ ኣባል ማንቸስተር ዩናይትድ ኣሮን ዋን ቢሳካ ብቑዕ ፍቃድ መኪና ናይ ኢንሹራንስ ወረቐትን ከይሓዘ ነታ ላምቦርጊኒ ዝዓይነታ መኪኑ ክዝውራን ከሎ ብፖሊስ ትራፊክ 3 ተሓዘኑ 6 ኣዋርሕ መኪና ከይሕዝ ከም ዝተኣገደ ተሓቢሩ ብዘይካዚ 30,000 ፓውንድ መቕጻዕቲ እውን ተበይንሎም እቲ ተኸላኻላይ ነታ 170,000 ፓውንድ ዝዋግኣ መኪኑ ዝሓለፈ ሰነ እዩ ኣብ ጎደናታት ከተማ ማንቸስተር እናዘወራን ከሎ ፖሊስ ትራፊክ ተታሒዙ
ክርስቲያኖ ሮናልዶ ኣብ ደሴት ካናሪ ብሓደጋ እሳተ ጎመራ ንስተሃስዩ ስጳኛውያን ወገናት ሓገዛ ወፊዩ እቲ ፖርቱጋላዊ ነቲ ኣብ ሃገራዊት ጋንጡ ዝለብሳ ዘሎ ቁጥር 7 ማልያ መታን ኣብ ጨረታ ክሽየጥ ክታሙ ኣምቢሩ ኣወፊዋ እቲ ተጻዋታይ ኣብ ዝሓለፈ ዓመት እውን ብምኽንያት ኮቪድ-19 ኣብ ሃገሩ ንዝርከብ ሓደ ሆስፒታል 850,000 ፓውንድ ኣወፊ ከም ዝነበረ ይንገረሉ ቅድሚ ገለ ሳምንታት ኣብ ደሴት ካናሪ ብዝነተጎ ሓያል እሳተ ጎመራ ልዕሊ 3,000 ኣባይቲ ከም ዝተደምሰሰን ኣስታ 7,000 ነበርቲ ድማ ናብ ውሕስ ቦታ ክግዕዙ ከም ዝተገደዱን ጸብጻባት የመልክቱ ካብ ዓይኒ ማዕከናት ዜና ተኸዊላ ዝቐነየትን ቻይና ምስ ሃገራት ምዕራብ ክትፈሓፋሕ ምኽንያት ዝኾነትን ቻይናዊት ኮኸብ ተጻዋቲት ባይታ ቴኒስ ፓንግ ሹዋይ ንምክትል ቀዳማይ ሚኒስተር ተሃገር ዝነበረ ዛንጋ ኦሊ ብጉዳይ ጾታዊ ዓመፅ ከም ዘይከሰሰቶ ኣፍሊጣ ንሳ ብሶኒ ብመንገዲ ሓንቲ ናይ ሲንጋፖር ማዕከን ዜና ኣቢላ ኣብ ዘመሓላለፈቶ ናይ ቪድዮ መልእኽቲ ማዕከናት ዜና ምዕራብ ጌጋ ርዲት ሒዘን ብዛዕባ ካብ ሓቂ ዝረሓቐ ብዙሕ ከም ዝተዛረባ ሓቢራ እታ ጓሳሳን 5 ዓመት ወሲኻ ነቲ ሓደ ካብ ላዕለዎት መራሕቲ ኮሚኒስት ፓርቲ ዝኾነ በዓል ስልጣን ብዝኾነ ይኹን ጉዳይ ከም ዘይወቀሰቶ ኣረዲኣ ንሳ ቀዲማ ኣብ ናይ ሶሻል ሚድያ ኣካውንት ኣብ ዘስፈረቶ ጽሑፍ እቲ ላዕለዋይ በዓል ስልጣኑን ዝንኡን ተጠቂሙ ኣብ ልዕሊ ጾታዊ መጥቃዕቲ ከም ዝፈጸመ ዘመልክት ሓበሬታ ዘርጊሓ ነይራ ብድሕሪ ዝብኡ ንብኡ ድሃይ ምሰጥፍአ ድማ ኣህጉራዊ ማሕበር ባይታ ቴኒስ ኣብ ቻይና ከካይዶ ሓሲብዎ ዝነበረ ኩሉ ውድድራት ባይታ ቴኒስ ደው ኣቢልዎ ከም በዓል ኣሜሪካ ዝበለ ሃገራቱን ህላውነትን ድሕነትን ናይታ ተጻዋቲት ክረጋገጽ ብምጽዋዕን ንቻይና ኣቆጢዐን ነይረን ፓንግ ሹዋይ ብጸጥ ሰብ ስልጣን ቻይና ተገዲዳ ድያ ንሃገራት ምዕራብ ባህ ዘይብል መግለጺ ትህብ ዘላ ዋላስ ናይ ባሓቂ ሃገራት ምዕራብን ንጉዳያ ብጌጋ ተረዲኦን ወገና ዝተረጋገጸ ነገር የለን ዝኸበርኩም ተኸታተልትና ናይ ሎሚ ዜናታት ስፖርት ኣብ ዝተፈጽሙሎ ስለምክትታልኩም ኣዝና ናመስገና ከም ወትሩ ሼር ላይክ ሳብስክራይብ ብምግባር ደግፉና ኢኹም ብዝተረፈ ሰላም